ዝነበርካ ዘለኻን ኩሉ ሕልፍካን መንዘል ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነበረካ ነመስግነካ ነገርግለካ ንዝራእካ ነገርግለካለና ሰዓት መዓልቲ فاتك أحمد عبد السماء كم رمام مدري يخون نعلة تنقرنا لما هبل نحنا نزبدلنا بدلون كم زحلقنا لهم بدلنا عوسانا ندقلنا كبكفو أدحنا نمبر فتنا يتأتونا من قسن حيين كبرن نزل آدم نبكى إما أمين عزت يا مريم بنا قدس جبريل ملا سلامتا سلام لك اللخو بحلنا خي دنقلي خي بسقاخون دنقلي خي عدي جابير صباوت قويتا سراوي سلام لك اللخون سفكان سبرختيخي فركر سخون برخي وملتا سقا جابير مساخي وفس تدسولكي حقياتنا خسريلنا نفتو ودخي يسوس كرسوس منتانا محرت لمن لنا آمين آمين ناي مسقانا صلوت سناي نقر نزقبر لنا يقرب حالي جابير ربون قويتنا أملغنا مدحنا يسوس كرسوس نمسكنون لنا سويرنا ردينا يحلونا نقربنا تقبلنا تمعقبنا نصنعنا سعزا سعزاونا بتحنا أي حجون بزقدس على زيان بكل زمن وثنان بفصم سلام كحلونا كل زحجابي رمنخنا لمن لنا صلي أقويتنا جابير كل التحزابون قويتنا أمنخنا مدحنا يسكرسوس لعلو كل قبرين ما أنت كل قبرين أو كل قبرين نمسكنك كلنا سلا سور كنا نزر داخلنا نزحل خنا نبخاون سلا زقرب كنا نتقبل كنا سلا زعوب كنا نزتنا خنا كسعزا سعزاون سلا زبصح خنا نمسكنك كلنا وقويتها يقرب لنا أما في كرسب سلا زل منك كلنا كم محرت كون دللنا نزقد السعلة زي عن كل زمن وثنان نأخاب بفراب وفصم سلام كم فصم هبنا كل قناتون كل مكران حبهم كل زخنة كل قبر سيطان مخرخ فعصبات من لعل صلان وقويتها كبيرح كاب كل حزب خاون أرح كاب زوريا زقدوس بتعزون أرح زت عمن زحيشين عزلنا تمنن كربيتين كل حال سلام كرنا سلطان ذهب كنا نسخاخم كاب كل غفاء أدحنا نبالها نمبرنا فتنايت أتونا حد ودخا قويتانا أملغنا مدحنا يذكر ساس من تفقر سبيل بوز جبر محرتن إقرتان مساخا معرم زغن مهاوي وهابي وث منفذ قدس المسجانا صنعتهم بوزر لك لمن كل ساعة نزل ألم آمين نين السحا مزمور حمسان حدا وأملاك مسالخا محرن خم تعبير راخا وساي دمسس كواساي تصبي كحصبن كبحات يتوي نصرين أنا أبساي فلت اللهم محات يتي كل جزيب كل مايو زربا خاص عد فرد خانس عن كاتر كبس أنا أخات راي بدلكو أبكن ميخا أكاي جور كنا بأبسات ولد كنا كأبحات يتنستني نون حق أو اشتغات اللي أبحون تو محرني من تغص عرف تسمع الزات رين كبرد كصعود أبني تنزقت كت كأينا سمت جوسات بهتان حجوسنا اسمعني قد كاب حتى أتي كولون بزل أبساي من دمس سوا أملاق صوري اللي بفترة لي صنع منفذ كاويشتي حدث كاب قد كاي دربينا حجوس مدحان كامل سلي بفقادنيا منفسون دق فن مقد خان مفرسهم رمية حتى أنا بقهم لسيا وأملاق مدحاني كعبدا دمان نقفني لسانين صدق حال الكتب اللي يا قويتي أفهم مسكانا خنا جرس خنا فريك فت مسوات بهب لكان أنت زي كونس مقرب كل كانره مسوات مرارة توجوني خم مسوات أملاق صور منفسيو وأملاق نسبرون كت نبايتون عوني خا نتيم تسجى خاصن نجبر الله مكاتات يرسالة من الدق شو مسألة صدق بزحر مسوات بمل مسوات بهكم لكاي شو عم مسوي خارح وقرب الكايوم هاللويا آمين هاللويا صلاة جزيرة كاس نكرسون نقصين أملاق مسجانا قرب له حتياتي كحد قال لك ألمنو وجابير كاب عمي يقنا باخا أوخو قويتا دمس أي سماع أذان كان بدمس مهل لا يقلبا وجابير أبسان تتقاط أركاس من دوك بالإيو جناخه من تغفر حقائق رتام سخلون جابير صب نفسي صب لا بقالون تسفى قبرا تصب يحلوتي نفسي جابير تصب يلا سهلي أبو جابير بزح مدحان كأبو يمو وإسرائيل نجابير تصبي نسون إسرائيل كاب كل أبو سأو كدحنا أيو هاللويا آمين هاللويا مزمور 130 حدا وجابير
لبي يتعبين عينتي كقال علاي بلان أب عابين زي استوعل النجار ملالسن ننفسي عهد أخوة سق قبلكوا كم تبز حدا جهزان أبحق فديو نفسي كم تتبز حدا جهزان أباي كم ويا حتى إسرائيل كاب حجي نزل عالم بإግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 132 ወእግዚአብሔር ንዳዊት ኩሉ መከሩ ዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተ ኣቱን ኣብ መንጸፍ ዓራተ ኣይዲብን ንዕንተይ ድቃስ ንኸበረ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ ንሆ ብዛዕባኣ ኣብ ኤፍራታ ሰማዕና ኣብ መሮር ይዓረኸብናያ ናብ ማሕደሮ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ይትምለስ እግዚአብሔር ንዳዊት ካብ ፍሬ ከርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይን ነቲ ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ናሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብዋ ይርሕቕን እዩ እግዚአብሔር ንጽዮን ሓሪዋ እሞ መሕደሪ ክትከውን ብሃጋ እዚኣ ናሓዋሩ መዕረፊተ እያ ብሂገያ እሞ ኣብዚኣ ክነብር እየ ንሲሳያ ጸቢቐ ክባርኾ ንድኻታት ጌራ ኸጽግቦም እየ ካህናታ ምድሓን ከልብሶም ንቅዱሳና ኸዓ ብሓጎስ ዕልል ክብሉ እዮም ኣብ ኣቕሪ ንዳዊት ከበቁል እየ ንቑበይ መብራህቲ ኣዳለኹ ንጸላእት ነውሪ ከልብሶም እየ ኣብ ልዕሊ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘለዓለም ኣዝዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ እነሆ ኣቱም በለይቲ أبزني بزني برهان كوين كله مثلا بزني إنه أتوم بليتي أبيت إغزابهر اتقوموا كلهم باروت إغزابهر بارخوا أداوكم ناب مقدسو على علو እግዚአብሔር ባረኽዎ ሰማይን ምድርን ዘገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ ኣብ ጥቓ ሩባታት ባቢሎን ተቐመጥና ንጽዮን መዘከርና እያ ድማ መሰንቆታትና ኣብቲ ኣብኣ ዘሎ ዕቦላን ሰቐልና እቶም ዝማርኹና ናይ መዝሙር ቃላት ካባና ደለይቶም ስቐይትና እውን ብዛዕባ ጽዮን ዘምሩልና እናበሉ ክንሕጎስ ለምኑልና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እንተ ረሲዐክስ የማነቲ ኢደይ ትረሳዓኒ እንተ ዘይዘክረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይገርያስ መልሓሰይ ኣብቲ ንሓከይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርሱዋ ዝብሉ ደቂ ኤዶም ካብ መዓልቲ ኢየሩሳሌም ዘክሮም ኣቲ ክትርዓንዊ ዘለኪ ጓል ባቢሎን ሕነ እቲ ዝገበርናኪ ዝፈደኪ ምስጉን እዩ ንህፃናት ክሒዙ ኣብ ከውሑ ዘራጽሞ ምስጉን እዩ ሃሌሉያ አሜን ሃሌሉያ بملء لبي مسجنك كل ما عمل اختقا مسجانا زمر قال كحلفا كل سم كعبي خي خمونا مقدس كابيله
ናብ ቅዱስ መቅደስ ካብ ኢለ ክሰግድ ንስምካውን ስለሳልኻን ሓቅኻን ኢለ ከመስግኖ እየ በታ ፀዋዕ ኩላ መዓልቲ መለስካለያ ትባዕኻን ነፍሰይ በርታዕኻያ ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እዩ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ ንትሑት ይርእዮ ንዕቡን ካብ ርሑቕ የለልዩ ብማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ፀላእተይ ትዘርግሕ የማነቲ ኢድካውን ተድሕነኒ እግዚአብሔር ክፍጽመለ እዩ ጎይታዬ ጸጋኻን ዘለዓለም ይነብር ተግባራ እዳውካ ይትሕደጎ ሃሌሉያ አሜን ሃሌሉያ መዝሙር 141 O Lord, I have cried to you, hear me, attend to the voice of my supplication when I cry to you. Let me pray be set forth before you as an incense in the lifting up of my hands as an evening sacrifice. O Lord, as watch on my mouth and strong doors of my lips. Do not incline my heart to the word of evil, to employ excuse for the sins which means men who works inequality, and I shall not agree with their choices. Their right righteousness shall chasten me with mercy and reprove me, but do not let the oil of the censer anoint my head, but I give my prayer as in their pleasures. Their mighty ones have been sold up near the rocks. They shall hear my word, for they are delightful as a lump of earth. They are broken upon the ground. Their bones has been sacrificed as Hades. For my eyes are to you, O Lord, I have in you. Do not take away my soul. Keep me from the snare which they have set for me, and from the stumbling block of those who were in quantity. Censers shall all be there. By their own end, I am alone with the inequality passed by others. Amen. Hallelujah. መዝሙር 142 ብዓውታ ናብ እግዚአብሔር እዊ ብድምፀይ ናብ እግዚአብሔር እምህለል ኣለኹ ጓህየ ኣብ ቅድሚኡ ኽኡ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማን ጠምት ሞርኤ ዝፈልጠኒ የልቦን መዕቆብ ሰኣንኩ ንነፍሰይ ግዲ ዝገብረላ የልቦን ወ እግዚአብሔር ናባኻ እዊ ንስኻ መዕቆብየ ኣብ ምድሪ ሕያዋን ግደይኻ ኣብ ብዙሕ መከራይ ዘለኹ እሞ ኣውያተይ ስማዕ ሓይሎምኒ እዮም ሞ ካብ ሰጎግተያ እናግፈኒ ንስምካ ከማሱስ ንነፍሰይ ካብ ማእሰር ትውፃእ እያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሴ ንእግዚአብሔር አመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ይምለስ በታ መዓልተተይ ሃቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደደኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታመን መበለትን ይኣልዮም ንመገዲ ረሲኣን ግና ይጠዋውያ
እግዚአብሔር ንዘለዓለም ይነግስ ወጽዮን አምላኽኪ ንውሉድ ወለዶ ይነግስ ሃሌሉያ Amen. Hallelujah. መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቑሳሎም ይዝንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሉ ብርቱዕ እዩ ምስትውዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናባኽራን ሳዕሪ ዘብቁል ነቲ እንስሳን ንዝምህለሉ ጨቓዊትን ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐሰን እግዚአብሔር በቶም ዝፈርህዎ ንጸግኡ ንጽበዩ ይሕጐስ መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከል ክባሪኽዎም እሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣስሓይታ ከም ሓሙኽሽቲ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋስ ይነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈልጡን ሃሌሉያ ሃሌሉያ አሜን ሃሌሉያ አቤል አቤል ሚክሮፎን አብዝለካ አቱም ብሩሃት ከዋኽብቲ ኣመስግንዎ አቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ቆሞም ዘይሐልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ጀበላት ባሕርን መዓሙቕን ኩልኹም አቱም ሓውን በረድን ኣስሓይታን ግመን ቃሉ ኣተስልጥ ህቦብላን አቱም ኣኽራንን ኮረቢትን ኩልኹም ፈረይቲ ኣዕዋምን ጽሕደታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገሥታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣድውባዛን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቢ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እቲ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ ነቲ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ሞት ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ብኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ክሉ ሰዓት ንሰግደልካ ኣሎና ኣሜን አሜን እኖ ኣብ ቅድሚ ጥቕኑዕ ፈራዲቆም ተዳልየ ኣለኹ እቲ ምግጋይ ዝሓለፈ ዕድመ ንኹነን ንፍርድን ብቑዕ ስለ ዝኾነ ብዛሓት እያ ተይረድነን ቅጥቅጥና ኣለኹ
ግና ከነፍሴ ግና መሬት ነብረ ካብ አላሁ ሰነስሕ ምክንያቱ መሬት ኣብ መቃብር ኣይውድሰን እዩ ኣብ ሞት ካብ ዝክሮ የልቦን ኣብ ገሃነሙን ዘመስክነ የልቦን እሞ ካብ ደቂ ሃሰይ ክተንሲእ ናብ ድሓን ክብንስሓ ወአምላኸይ መሐረንን አድሕነንን እናበልክ ተማጸኒ። ስብሐት ለአብ ወወልድ ወመንፈስ ቅዱስ። ክፍልታት ጸሎት መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነብሰይ ንጹር ዝኾነ ምኽንያት መሃለወክ ነይሩ ግናኸ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ክኸለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድን ነቲ ዘላለማዊ ፍርድኻ እንብርካ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃሕኩ ኦ ኣምላኸይ ኣነ ገበነኛ እየ እሞ ይቕረበለለይ እብል ኣለኹ። ኢዜኒ ወዘልፈኒ ወለዓለም ዓለም ኣሜን። ኦ ንጽሕቲ ድንግል ናብ ባርያኺ እትቕልጡፍ ጽላል ረድኤት ክዘርግሒ ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቆ ነታ ህምምቲ ነፍሰይ ብኸንቱነት ኣዝዩ ሓላወታት ጠፊኡዋ ኣሎ እሞ ናብ ጸሎትን ምንቅቃህን ኣበግስያ ምክንያቱ ንስሒ ክእልትን ምሕረት እትልምንን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን አምላኸይን ጎይታ ኢየሱስ ክርስቶስ ተስፋይ ኢሂ። O Holy Virgin, overshadow your servant with your instant help and keep the waves of evil thoughts away. Graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you, for the eyes of everyone wait upon you, for you give them their food in due season. Hear us, O Lord, our Savior, the hope of all the regions of the earth. And you, O Lord, keep us safe from this generation and forever. Amen. Blessed are you, O Lord. Teach me your statutes. Blessed are you, O Lord. Make me to understand your commandments. Blessed are you, O Lord. Enlighten me with your righteousness. Your mercy, O Lord, endures forever. Despite not, O Lord, the works of your hands, you have been my refuge from generation to generation. I asked the Lord and said, have mercy on me, heal my soul, for I have sinned against you. Lord, I have fled to you. Save me and teach me to do your will, for you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise, to you belongs glory. O Father, Son, and Holy Spirit, existing from the beginning, now and forever and ever. Amen. It is good to give thanks to the Lord and to sing praises unto your name, O Most High, to show forth your mercy every morning and your righteousness every night. ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሐረና
ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦ ጐይታ ኃጢአትና ሓደገልና ኦ ጐይታ በደልና ይጸብጽበልና ኦ ጐይታ ኣበሳና ይቕረበለልና ኦ ጐይታ ንሕሙማት ዝብኻብ ፀሓዮም ሞምንቲ ትቅዱስም ካልካ ፈውሶም ኦ ጐይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሰ ማዕረፍ ኦ ካብ ኃጢአት ንሱ ዝኾንካ ጐይታ ርድአና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን። ኦ ጐይታ መሐረና ኦ ጐይታ መሐረና ኦ ጐይታ ባርኸና ኦ አሜን። ኦ ጐይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና መደረግና ዝሕብርልና ምስናሕድግልና ካብ ኩሉ ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕሊና ስጋኹን ድንግል ኢኻ ደ እግዚአብሔር ቤዛ ሰራዊት ሰላም ለካለሁ ስኺ ካብ ኣንስቲ ብርኽቲ ይኽፍረካ እርስኹም ሩሂኦም ተዘከር ኃጢአትና ሰሪየልና ናብ ፍርቂ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። Ever Virgin, the Theotokos, the Mother of Christ, to lift up our prayers unto your beloved Son, that he may forgive us our sins. Hail to the Lord, Holy Virgin, who has brought forth unto us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore us to Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. ጸሎት ሃይማኖት ኦ አደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲት አምላክ መድሕን ዓለም ስለ ዝወለድልናን መጺኡ ከዓ ንነፍስና ስለ ዘድሓነናን ንመስግነኪ ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መወደሶም ንሰማዕታት ኣኽሊሎም ንጻድቃን ዕልልታዎም ንቤተ ክርስቲያን ጽንዓት ንሓጣን ሕጃት ብሓደ ዝመለከቱ ስሉስ ቅዱስ ንበስር ንሰግደሉን ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኽና ኣሜን። ጸሎተ ሃይማኖት ንኹሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህልው ዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ ብኽብርን ኣብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ብሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን
نحدقت حاتيات بحنت تمكتنا أمن تنسى موتان نزل عالم مسيحي والتسفى نقبر آمين. وقويتا حتياتنا سميعها حتياتنا حدقلنا كريالايسون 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 ቅዱስ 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 እግዚአብሔር ጌታ ሰራዊት ሰማያትን ምድርን ብክብርኻን ብልክስኻን ሙልኣትየን ኦንኩሉ እተምልኽ እግዚአብሔር ኣቦ መሓርና ኦ ጌታናን ሰራዊት ኣምላኽናን ሓይታትናን ምሳና ይኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሓደር ንበደልና የቕሬታን ምሕረትን ግበረልና እቲ ብድሌትናን ዘይድሌትናን ፍላጥናን ዘይፍላጥናን ዝሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ ብልዕልና ስመ ቅዱስ ሚካኤልካ ኣብ ጐይታ ቕረበረልና ኣብ ጐይታ ከም ምሕረትካ ዳ እምበር ከም ተግባርና እዩ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ ኦጎይታ ብቃት በረና ብምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበልና ሕና ንዝበደሉና በደሎን ከም ዝሓደግናሎ በደልና ምሳና ሓደገልና ካብ ኩሉ ክፍኣድነና እምበር መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ትለኽላ لهلنا هي دنقله بسقاهم دنقله عد እግዚአብሔር ጌታ ሰራዊት ሰላም ለካላ ሰጊፍ አብን استبرهت يغيب رهر سوم بروح يقوم لتسقى እግዚአብሔር ደስ ይበልኪ ኃጢአትና ኃድገልና ናፍቅር ወድህ ኢየሱስ ክርስቶስ ምንታና ምሕረት ለምንልና አሜን ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል بحساب نقول بكل واسطنا زحطنا أيون نسخار روحنا مفكر سبنا سلزخونك من تقدس مكالك تعرقنا نحدقلنا أملاك وسلام كن حضر سلامات ليتهابنا أبزانا يدك أسجدنا كاب كل شنكت ناس أكبرنا كاب كل فاتن كاب كل فتناس على أنك حلونا سلام لك على أخلنا سجان برهران تمفكر سلزخون حد ودخا ويتنا أملاكنا مدحنا يسوع كريستوس يتبون مسؤول كبرن وداسيان جرمان زلكا معرفة مزخون وهايوت منفس قدسن مسجانا يجباك حج نزل عالمن أمين. دحر نفسه كيف ساعات صلوت وقيتها محرنا محرت كامنا بزحلنا وعم نفسه كيف ساعات انجزين بسماي مدرين بخبرات السجارة الكاكروسس من عملقنا بعلنا ويت عقسم بزح محرت مسنات ملأخان روحون نتم أنا زق قدام يوم حتى أتنياتاتو نتمحر نحات بن سحات مليش بهوات كنا برموت زي تدلي من تصبيهم زلة تصفى سمايات كرهبو نقول لهم نحن تتقدم أقويتها أمزا ساعات أنا بكل ساعات لما أنا نتقبل وتناك أنا على تزازات كان كبر مرحنا منفسنا قدس جانا حساباتنا ننصح
تمنيتنا ونسمر حمامنا فوس حتياتنا حدا قالنا خاب كل خفوقن حازن سكيات بمرد عنا بهلونا ممكن عقبو لسان ملاك تخلونا نودت امنت كان من رحمه انت نابت زي مرمر زي وسنن فتت كان بس حد لنا سخان زل عالم برخ امين او غيتا بقعات غورنا مسغانا خمزيلنا خنصلي بسمعنا ربنا سمكاي قدس مستعد كم دم مدري يكون على تنجرانا هذا نام بدلنا بدلهم كم زحل بدلنا سنندقنا كم كفو أدحنا برفتنا نقصن حيلين كبر نزل عالمنا كايما امين او زيت يا مريم ناكل سبيل ملا سلام لك حلنا سقاخون دنقليخي أدي جابير طبعات قويتا سراوي سلام لك الله سقاقان سبرختي خي فركر سخم برخي وملتس أقا جابير مساخي وفسيتي دس بالكي حتياتنا أخسر يلنا نفتو ودخي يسوس كرسوس مئنتانا محرات لمن لنا آمين وقويتا محرات كابل لنا قلتفات ورد برهان قد قارب ما قبل نفسنا يكون زاد احنا لنا محرات كايمسا زحقو سنة حياونت كاي جلس وقويتا غاب كله وكين كاب كله سحتاتن حلونا كم تتزارب كايد ما تقبلنا اما نقولنا انا من قخان سلام كبر انت قاقينا بخات مرسات نسخاي خمو ابت قصر زي بلوبتاخا نسجدل كالونا نباخا ابزقونا اللوغزي اتسمعنا نسخايخا دخامنا تصورن حتياتنا تعقسن نسخايخا كمي እግዚአብሔር አምላክና ንስኻ መሐሪኢኻ እስመ መሐሪ አንተ እግዚአብሔር አምላክነ برابنا كاي قدس مساعات فاركا جرانا لو مهابرنا احنا نزبدلنا بدلكم زحلقنا له بدلنا لسانا حندقل أفتنا إذا أتبرنا من قسطين حيل الكبر زلالنا تقمامين ووجه مرنا من قدس سلام لك الله لنا خير بسقاهم دنقلك عدي جاجر وعدويتا سراوي سلام لك الله سوي قبل استراح لها رخر سهم روحي وقبل እግዚአብሔር مساخي وسلس حاجاتنا يزملوس من تانا محرد لملنا سخا كل جزير وداب سلا زخن كان ابز عالم تقلت كان دك سب كان خنن كتعبين كاخا نحريات كاسنات ابن سخاي خمون عين باريخا كل صعب سنات كهبني نهزب خام دحنت ابن سخاي كترب فقار كتقلت كاكا ما خا محرم قدسن املاك من الله جدما كم بزفرها ربلنا كم يوت محرد كادما ابسانا دمسس يجني وزلفني ولا عالم عالم آمين أبشر بيلتنا برام لخنا بملات تمسكن تودسنا بقدس ما درك زنا ندخون الدراش كنا عدل كنا نسخايخا مسكانا قدسنا حان حسبنا يسرك مسكانا نفيل كان سخانا كلنا محسنتان لما نتقبل سماع مسر كان سقول سنا جنا مع عذاب أمنة هبنا كلنا بزي مشنا بزي شرتم بزي معن كفنا حلو نقارنا كم من دلاسنا إنتنا دما كابن معاتنا نفسنا وكم نحاتيات متعدحن بسألت كلهم تم كفترة عالم زس مرخا مسن بأخذ دحنا حوسنا بحدو ودخا مسؤول زمن فز قدسن مسكانا صنعتم بؤذل لك عالم من كل ساعة نزل عالم عالم يزيني وزلفني ولا أعلم أنت سلاسيك أنت سلاسيك
ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ ተሳሃለነ በእንተ ህላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ ልደትከ እግዚኦ ተሳሃለነ ማይፀና ዘጾረከ እግዚኦ ተሳሃለነ ዳዊሃ ለገሰሳከ እግዚኦ ተሳሃለነ አብራጅሃ ለሃቀፋከ እግዚኦ ተሳሃለነ አጥባቲሃ ለሃጸናከ እግዚኦ ተሳሃለነ ከናፍሪሃ ለሳማከ እግዚኦ ተሳሃለነ ዘባና ዝሃዘለከ እግዚኦ ተሳሃለነ ናይካሪሃ ለአንስሷ ምስሌከ እግዚኦ ተሳሃለነ ግዝረትከ እግዚኦ ተሳሃለነ ጥምቀትከ እግዚኦ ተሳሃለነ ጾምከ እግዚኦ ተሳሃለነ ሕማምከ እግዚኦ ተሳሃለነ ተህዞትከ እግዚኦ ተሳሃለነ ጽፍአትከ እግዚኦ ተሳሃለነ ዘሰለቡ ክዳነከ እግዚኦ ተሳሃለነ ቅስፈትከ እግዚኦ ተሳሃለነ ኩርዓትከ እግዚኦ ተሳሃለነ ቀኖትከ እግዚኦ ተሳሃለነ ስቅለትከ እግዚኦ ተሳሃለነ ሞትከ እግዚኦ ተሳሃለነ ተርግዘተ ጎቦከ እግዚኦ ተሳሃለነ ዘተ ደምከ እግዚኦ ተሳሃለነ ግንዘትከ እግዚኦ ተሳሃለነ ዝርከ እግዚኦ ተሳሃለነ ብካያ ለእልምከ እግዚኦ ተሳሃለነ ለሐዘና ለእምከ እግዚኦ ተሳሃለነ ለጋራ ለእምከ እግዚኦ ተሳሃለነ ትንሣኤከ እግዚኦ ተሳሃለነ ዕርገትከ እግዚኦ ተሳሃለነ ለሥጋከ ወደምከ እግዚኦ ተሳሃለነ ለዳግም ምጻትከ እግዚኦ ተሳሃለነ ለዳግም ምጻትከ እግዚኦ ተሳሃለነ ለዳግም ምጻትከ እግዚኦ መሐረነ እግዚኦ መሐረነ እግዚኦ እግዚኦ መሐረን እግዚኦ መሐረነ እግዚኦ ተሳሃለነ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ
መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳለ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተሰባይከ ቅድስት ድንግል በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰከብከ ውስተ ቆል በእንቲአነ ክርስቶስ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተምርከ ከመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ ክርስቶስ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ክርስቶስ
ስማነ አምላክነ ወመድኃኒነ ዛሃረይከ ሐዋርያተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ክርስቶስ ዘሐሰብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ዘአሐዙከ አይሁድ በእንቲአነ ክርስቶስ ዛሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ዘሰሃቦከ ከመ በግ በእንቲአነ ክርስቶስ ዛተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ዛቀሙከ ውስተ አውድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰለሙከ ክዳነከ በእንቲአነ ክርስቶስ ዘቀሰፎከ ዘባነከ በእንቲአነ ስማነ አምላክነ ወመድኃኒነ ዛልበሱከ ከለሜዳ ዘለይ በእንቲአነ ክርስቶስ ዘተኮራይከ ርእሰከ በእንቲአነ ስማነ አምላክነ ወመድኃኒነ ዛስተጌጸሉከ አክሊለ ሦክ በእንቲአነ ክርስቶስ
ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ኦ ክርስቶስ ዘሰቀሎከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ዛስተዩከ ቢያዘ ምስለ ሞት በእንቲአነ ኦ ክርስቶስ ዘታገስከ ጽለተ በእንቲአነ ስማነ አምላክነ ወመድኃኒነ ኦ ዘጥምከ ሞተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአዋስከ ደመ ወማየ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘገነዞከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተንሣእከ በሳልስት ዕለት በእንቲአነ ኦ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ኦ ዘፈኖከ መንፈሰከ በእንቲአነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ኦ ዘትኬንን ሕያዋነ ወሙታነ በእንቲአነ ኦ
ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበ ኮኑ ወዲስ ቤተ አምሪሃ ብዝሃለ መጸባት ንጉሥ ለትነብሩ ተንሥኡ ወለታረምሙ አውሶ ማርያም በቃለ ስብሐት ጸውዑ ጽምዑ ተአምረ ድንግል ከመ ትስሙ ልዩ ቅድመ ስላም ለቅድስት ድንግል መራዘ አብ ወመበጅኡ ቡርክት አንቲ ማርያም ቡርክት አንቲ ማርያም ሰናይታ አንቲ ማርያም ወቡሩክ የገዝጊ መድኃኒየ ኩሉ ዓለም ኤሎሄ ኤሎሄ ዘአመትብዬ በጽራህከ ተማሂፀን ምህላነ ስማ እግዚአብሔር አብ አዝየ ኩሉ ማረነ ወልድ ዋሕድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኢ በጊዜ ምንዳቤ ወሐዘን ስትመዘን ቤልየክ ወለጻድቃንስ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመሃርከነ
ውእተ አሚረ ትሰምዕ መሃረነ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ መሐረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ለከ ንፌኖ ስብሃተ ወለከ ነዐርግ ማረነ መሐሪ ኃጢአተነ ወአድኅነነ ወተማህፀነ ነፍሰነ ወሥጋነ ክርስቶስ ወልደ እግዚአብሔር አምላክን ወመድኃኒነ ክርስቶስ ተሳለ ብዛ ምሕረትከ ወፈኑ ሳይለከ ላዕሌነ ውእቱ ሳይል ሃሌሉያ ማረነ ኢታጥፋነ ተዘኪረከ ዘትካል ምሕረት እስመ መሐሪ አንተ ብዙኅ ሳህልከ ለኵሎ የውእከ ሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ አብ ያክል ለዘሳሎ ስብሐቶቱ ይደሉ ሃሌሉያ አኮቴት ሎት ሃሌሉያ ክርስቶስ ለእግዚአብሔር ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር
ምግባረ እቆይ አድህና ለነፍስየ ሀበ አምላከ ምህረት አመሐጽእ ሀበ ንጉሠ ስብሐት አመሐጽእ ነፍስየ እግዚእየ ወአምላክየ አመሐጽእ ነፍስየ ሀበ አምላከ ምህረት ሀበ ንጉሠ ስብሐት በእግዚእየ ወአምላክየ ኩሉ ምግባረ እቆይ አድህና ለነፍስየ ንሳሎ ናስተምሮ አምላክነ ጻድቅ እስመ ጽድቅ ኩሎ ዋልቦ ዘይሳኖ ረዳየ ምንዱባ ድናቤከ ማይጸነ ኩሎ ዋልቦ ዘይሳኖ አምላከ ነዳያን ናዛዚ ህዙናን አቤከ ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ናቤከ ማይጸነ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነገ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ተሳልከ እግዚኦ ምድረከ
ሃሌሉያ ስማዕ ጸሎተነ ወስለተነ ወስረይ ኩሉ ኃጢአተነ ስማዕ ጸሎተነ ወስለተነ ዘሰማይኩ ጸሎቶ ወስለቶ ለዝራ ተወከፍ ምህላነ ሰላመከ ሀበነ ማእከለ ይድራከ ማዕተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሐረድዋ ወገመድዋ ወዘረውካሁ ከመ ሐመድ ወወሰድዎ ሀበ ሰብአ ገስር ገጸ ምድረ አንስአ ሙታን አባ ጊዮርጊስ በሰላም አደወ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ ሞሞ ለሰማዕት ውእቶሙ ለመላእክት ንዑንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ መልአከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ የላብሰራ ለማርያም ወየላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቆ ማይለቅ ንአብየንቴያየ ሰናይት ርግብየ ማዛፉአ ከመ ኮል ወኩሉ ነገራ ሰላም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልከ ለዓለም ወለዓለመ ዓለም ሃሌሉያ ሰላም
አብ ወሰላመ ወልድ ወሰላመ መንፈስ ቅዱስ የአሉ ማእከሌክሙ ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ እመ አምላኪት ድንግል ናት ያቅልቲ ዛቲ ትንቢቶም ለነቢያት ወገስኮቶም ለሐዋርያት እሞሙ ለሰማይ ወእህቶሙ ለመላእክ ላቲ ይደሉ ክብር ወስብሃት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም አሜን። ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
በእንተ ሐዋርያት መሐረነ ክርስቶስ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ለአልል ማርያም ምሕረተ ወልድኪ ኃይሎ ይግበለን ሳሊለነ ማርያም ለሳቱ ተባረክ ደዌሁ ለወልድኪ ተስፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም እምከ ጣዊነ እግዚኦ አውርድ ምሕረተከ በላዕነ እግዚኦ አውርድ መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርፍ ነፍሰ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሲስካ መወዳእታ ኩልና ድማ ፀብቐልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ንጉስ ሰላም ንስኻ ኢኻ እሞ ሰላም ካልኣኸልና እዚ ኩሉ ብዓለምና ንሪኦ ዘለና ውግእን ወረውግእን ድማ ኻ ንስኻ ቁረልና ይኣክል በለና ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና ኣብ ሓዘን ዘለዉ ህፃና ንዓልና ዝዓረፉ መንግስትኻ ውርሰልና ጠሚዮም ፀሚኦም ዘለዉ ንስዓልና ብስጋብ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ኣብ ፀበባን ዘለዉ ድማ መሰረ ፍጠረሎም ወፊሮም ዘለዉ ድሓን የእትወልና ገሾም ዘለዉ ድሓን መለሰልና ኩሎም ዝወለድናዮም ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ቅዱስ እግዚኣብሔር ኣምላኽና ዝሃብካና ዓድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቓሉ እስኻ ርድኣና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ንኣውሳና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን
ኦዝት የማርያም ብናይ ቅዱስ ገብርኤል መና ሰላምታ ሰላም ህልና ድንግል ስጋሆን ድንግል አደ እግዚአብሔር ተባቱ ቤታ ሰራዊት ሰላም ለክሎ ስኺ ካባን ስብርት ይኺ ፍረከርስኩም እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና አክሰሪልና ነፍት ወድ ኢየሱስ ክርስቶስ እንታና ምሕረት ለምንልና አሜን ቅዱስ ቅዱስ ማረነ ቅዱስ ማከለ ጋዝ ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳዩ ናብ ፍቁር ወድኺ ጸሊልናን ለምንልና ተሓገልና ክርስቶስ ተንሥአ እሙታን ባርያ ለወስልጣን አስብሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ለኩል ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጽሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻትዮን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሑም ጸሎት ቅዱሳን ብቕዓት ግበረና ጥበበ እግዚአብሔር ያምር ህሊናሆሙ ለጠቢባን ከመ ከንቱ ውእቱ ብፁዕ ብእሲ ዘአንተ ገሰጽኮ እግዚኦ ዘይሜሮ ለሰብእ ጥበበ እግዚአብሔር ያምር ህሊናሆሙ ለጠቢባን ከመ ከንቱ ውእቱ ብፁዕ ብእሲ ዘአንተ
ገሰጽኮ እግዚኦ ዘይምየሮሙ ለሰብ ጥበብ እግዚአብሔር ያምር ህሊናሆሙ ለጠቢባን ከመ ከንቱ ውእቱ ብፁዕ ብእሲ ዘአንተ ገሰጽኮ እግዚኦ ዘይቤሮ ለሰብ ጥበብ እግዚአብሔር ያምር ህሊናሆሙ ለጠቢባን ከመ ከንቱ ውእቱ ብፁዕ ብእሲ ዘአንተ ገሰጽኮ እግዚኦ ዘይቤሮ ለሰብ ጥበብ እግዚአብሔር ያምር ህሊናሆሙ ለጠቢባን ከመ ከንቱ ውእቱ ብፁዕ ብእሲ ዘአንተ ገሰጽኮ እግዚኦ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ
ጊዜ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ቃልካ እምብረና ትዝንበብ ቃልካ ድማ ንዓና እሞ ሰሚዕና ክንምረሓሉ መንፈስ ክንዓብየሉ ተኣዘዝናዮ ክንፍፅመሉ ናብ ሰማይ ክንጥምተሉ ስኻ ሓግዘና ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎማ ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፋት ሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ እስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንከ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገል ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግስት መንግስቶ ጽድቆ ዝኣውፈየና ኣወፈይኩከ ሰማያት ሪባያሞ እመኑን ተነሱ ኣውሎጀ ቹርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽን ዝኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 4 ካብ ቁፅሪ 17 ክሳብ 22 ኢየሱስ ካብ ነጃው መንግስተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረአየ። ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡ ንበሎም። ብኡቡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሐንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ክዕርዩ ረአዮም መፀውዖም። ንሳቶም ከዓ ነታ ጃልባን ኣቦኦምን ሓዲጎም ብኡብኡ ሰዓብዎ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንዓምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእና ኣምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም እምቅድስት ድንግል ተሳለንዮ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ
ስባል ተሳለነ ቅዱስ ቅዱስ ኃያል ቅዱስ ያይሞ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኩነን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ለእግዚአብሔር የሃሉ ምስሌክሙ ምስለ መንፈስከ አኢኩትዎ ለአምላክ መሰረት ጥበትን ዓቀብ ኣልባብናን ዕልብናና ዘብራኻልና ጸልማት ሕልናናን ኣርሒቅካ ብናትካ እምሮ ዝኸልልካ እናንስኻኻ ነቲ እንትፋት ወፌ ናይ ሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ዝተታጠፈ ነቲ ጠፈረለኻ ኣብ መት ወድኻ እንተበጃኻዮ ጎይታ ምእንቲ ዝንሕና ወረትካ ንመስክነካ ኣሎ ሳልሳ ጊዜ ውዳሴ ነቕርበልካ ኣለና ነፍሰ ትሑታት ዝርን ድጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ምሳቀይ መድሓን ጥምያት ዝሓልን ክፍኣት ዝብቀለሎም ዓርቅመናን ብጻድቃን ዝምስክረሎም ንንስሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ክዳን ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስና ብጸጋና ሓይልን ክትከውን ተኸለ ቤተ ክርስቲያን ቅድመራ ዝህብ ወጎይታ ከኤረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና በኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካ ንዘለኣለም ዓለም ኦ ጎይ ንውድሰካ ኣሎና ሊቃነ መላእኽቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእስቲ ብኣኩዴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ቅድም ምሳኻ ዝነበረ ናትካ ቓልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ተባህር ሰብ ንምድሓም ስጋት ተገልጸ ቃል ቀባሩጣት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባሮትካ ንውድስ
ውዳሴ ነቅርበልካ ኣለና ነፍሲ ተቆጣት ዝርን ጭኑ መንፈሸለ ዘይበለየነቶም ተሰድዱ ቅበለ ምንዝረዳምን ነተማ ብረገረግ ሓጢአት ጠዋሒቶም ሳቀይ መድሓን ጥምያት ዝሓልን ክፋት ዝበቀለሎም ዓርቅመናን ጻድቃን ዝምስክረሎም ንንጽሓን ማሕደርያን ብጽድቅን ዝጽውዕዎ ሰማዕይን መበለት ከዳን ዘኽታማ ዛሊ ነታ ምራብ ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህዝብ ወጎይታ ከዕረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካን ዘለኣለም ዓለም ዘበቱ ለከ ስብሃት ወኢዝ ለዓለም ስብሃት ለአብ ለዛንቃህን እምክብር ስብሃት ለወልፎ ወሰነ እምጽንዕህማ ስብሃት ለመንፈስ ቅዱስ ለዝሃወፀነ እምዓሪ ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረ ባህል አምላክ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዘምሸት ዚያን ሰዓት ዘሌት ዚያን ድማ ባረኸልና ነተዛሃብካና ዕድመ ድማ ንጾም ንጸሎት ንስሓን ቁርባን ስነ ምግባር ክንበቃሉ ስኻ ሓግዘና ወዲ ሰብ መወዳቱን ተጸበቀ መወዳታ ኩልና ጸብቀልና እዚ ኩሉ ብዓለምና ንሪኦ ንሰምዖ ዘለና ሕማቅ ነገር ብጽቡቅ ቀይረልና ውግእን ወረ ውግእን አቁሪርካ ሰላም ሃበልና ምሕረትካ ውርደልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይለት መሃበና ንሕና ንዝበደሉና በደልዎም ከም ዘሕልግናሎም በደልና ምሰና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ እስኺ ካብ ንእምቕኒ ምስጋኸ ወንግ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርሰውን ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ህዝቢ ደስ ይበልኪ ኃጢአትና ካትግል ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ አምሲኹም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ነዚ ናይ ሰርኪ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሕያዋይ ፈቃር ሰናይ ስለ ዝኾነ ኣብ ዕድሜና ሓንቲ ኸይከፈልና ሓንቲ ኸይሃብና ነዛ ሰዓት እዚኣን ነዛ መዓልቲ እዚኣን ዝወሰኸና ክብርን ምስጋናን ንዕኡ ይኹን። ነታ ዝሃበና ሰዓትን መዓልትን ድማ ናብ ዓለማዊ ነገር ናብ ስንድጋዊ ነገር ከይነድህበላ ኣብ ቤቱ ተረኺብና ንዕኡ ከነመስግነላ ይቕረታ ክንሓተላ
እندልዮ ክንቀበለላ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን እቲ ዘብጻሕናዮ ጸሎት ዝተማህለልናዮ ምህልላ ድማ ኣምላኽና ሰሚዑ ምሕረቱ ከውርደልና ሰላሙ ከብዝሓልና ግብርና ሓዲጉ ክዕረቐና ድማ ሰናይ ፍቓዱ ይኹነልና أقدم أبيلنا وانجيل ماتيوس معرف 4 كاب قصري 10 شوعة كساب 20 كلتن أنبيبنا نرنا دقيمة كمبوبئة يسوس كاب النجو منقس السماوات قريب اللامو تنسحو النبلك سبخ جمرين أبطغى بحر قليلا كمالالس كله كلت أحوات بيتروس تبهيل زلو سمعون نن اندرياس حون قففت عسان ورمو مربابا من بحري كدر بيو رأيه يسوس ون أنا دما قففت ساب كقبركم إيه نعو سعبني بلم بوبو مربابا محدقهم سعبو كابا حليفو كلت تغالو تحواتي ايك أود زبدي وسن يوهنس حون مس زبدي وسابهم مربابا أبجالبا كعريو رأيه موت أوعم نساتهم كأ نتاجالبان أبوهم حديقهم بوبو سعبو سماين مدرن كحلفيو قالي جناي كحلفني بلا كرسدك أما زامرتو نأمن قالك قدس وانجيل كم فقاد እግዚአብሔር أملاخنا مبقر نتنزل لوانا دقايق كابزا زنببنا أيام عراف وانجيل ماتيوس معراف 4 قصر 10 شوعة زلا كم أرستي العلنا كنزاربين أمو نعين ززارب نعاي نعخاتكم زخون قالوا كزاربني أبصلتكم ذكرني نقالوا دما كم قالوا بناي منفس أذان سمعنا أب جبري كانوا على دما أملاخنا نخلنا يردعنا يسوس كاب النجو منقس سمايات قريب اللامو تنسحوا النابلة كسبخ جمره منقس سمايات قريب اللامو تنسحوا النابلة كسبخ جمره نمجمر يا قزي قويتانان أملاخنان مدحنينان إيسوس كريستوس بيدي يوهنس مستتأمكي 4 معلتن 4 ليتن صيمو دما نتن بديابولوس زقربا 3 عبيت فتناتات مسعره شعيو وانجيل كمهر زجمره نمجمريا وانجيل كمهر كله أفوز خفت الله قويتانان أملاخنان مدحنينان إيسوس كريستوس دما إذا قطري 10 شوعة يسوس كاب النجو منقس سمات قريب اللامو تنسحوا النابلة كسبخ جمره نسحا نزودقة تنسائية نزرحاقة مقربي نزتأفأ مملسي نتقاقي مقرمي نزرسها محصبي سلازخونات مجمريا قويتانا منقس سمايات قريبا لامو تنسحوا النابلة كسبخ جمره أملاخنا نحنا فطراتو نودق نقاقي نقدل نرحق مخانا سلازفلته مجمريا عفو كخفت كله منقس سماي قريب اللامو تنسحوا النابلة كسبخ جمره كموين اتنقويتا بشدشتا ورحي بناي سقالدات زقدمو
ካብ ካህን ዘካርያስን ካብ ኤልሳቤጥን ዝተወልደ ዮሐንስ መጥምቅ ውን መጀመሪያ ስብከቱ እንታይ ይነሩ ወንጌል ማቴዎስ ምዕራፍ 3 ቁጽር 1 ቁጽር 2 ተዳሪኢና በትወርሓት እቲ ዮሐንስ መጥምቅ መንግሥተ ሰማያት ቀሪባላሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ መጀመሪያ ዮሐንስ አገልግሎት ስብከት ትምህርቲ ክጅምር ከሎ መንግሥተ ሰማያት ቀሪባ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ ዮሐንስ መጥምቅ ሰብኽ ከሎ ክምህር ከሎ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣይመሃረን ኣይሰበኸን ዮሐንስ መጥምቅ ኣብ ቤት ማእሰርቲ ምስ ኣተወ ዮሐንስ መጥምቅ ድማ ብምኽሪ ሄሮድያዳ ምስ ጓላ ሕማቕ መኺረን ምስ እሰረኦ ሽዑ እዩ ጎይታናን አምላኽናን መድኃኒናን ኢየሱስ ክርስቶስ ትምህርቲ ዝጀመረ ክጅምር ከሎ ድማ ከምታ ዝበልናያ ከምታ ዮሐንስ መጥምቅ ዝጀመራ ብንስሐ እዩ ጎይታ ድማ ጀሚሩ ወንጌል ማርቆስ ምዕራፍ 1 ቁጽር 14-15 ተዳሪኢና ድሕሪ ማእሰርቲ ዮሐንስ ከዓ ኢየሱስ ናብ ገሊላ መጸሞ እቲ ዘመን ተፈጸመ መንግሥተ አምላክ ከዓ ቀረበት ተነስሑ ብወንጌል እመኑ እናበለ ወንጌል መንግሥተ አምላክ ሰበኸ ክብርና አምላክ ይኹን ድሕሪ ማእሰርቲ ዮሐንስ ከዓ ኢየሱስ ናብ ገሊላ መጸ ነቲ ዘመን ድማ እንታይ ኢሉ ተፈጺሙ እዩ መንግሥተ አምላክ ድማ ቀሪባ እያ ተነስሑ ተመለሱ በቲ ዝንገረኩም ዘሎ ሕያው ሰማያዊ ቃል ወንጌል ድማ እንታይ ግበሩ እመኑ እናበለ ወንጌል መንግሥተ አምላክ ክሰብኽ ጀመረ አቦታት አዴታት አሕዋት አሓት እዚ ቃል እዚ ወንጌል እዚ ካብ ዝንገር 2000 ዓመት ገይሩሎ ሽዑ መንግሥተ አምላክ ቀሪባላ እናተባህለ ተሰቢኹ ክሳብ ሕጂ ድማ መንግሥተ አምላክ ቀሪባ እሞ እንታይ ግበሩ ተነስሑ ሎሚ ኣብ ኃጢአት ዝወደቀ ብንስሐ ክትስእ بحطيات زرسحة بنسحاق نصه بحطيات زتفقه بنسحاق ملس سلز دليئيو أملاخنا زمهرنا زلو مخنياتو نابسقو اندمون كنقرب انت خوينا بين كنحلف علنا بنسحاق نحلف علنا بنسحاق نحسب علنا بنسحا حطياتنا خنأمنا لنا بنسحا خنطعس لنا بنسحا دما حطياتنا تأمينا أبقد ما أملاخ كنبع أبقد ما أملاخ كنستنتن أبقد ما أملاخ دما بملؤ لبنا كنملس دما أملاخنا يدلينا لومي نسحا كبهال كله كما يقرأ نقشغ الزاربو كما يقرأ نسب كنقرأ كما يقرأ زد نسب نقريو إلنا قسلنا زحبأنا أبسانا زخولنا بزحاتنا جن نتقشي كنا نقرأ نعملاخنا نقرأ قشينا غيرنا خفردنا يكونن مقد خريئنا
ناو خين من لس كمخرنا بصلوات كحجزنا ناين السحنا بقننا صوم صلوات دما كنصوم كنصلي انتاي كنجبر كم زلنا كابت مجد حاتيات وصينا بنسحاجرنا مجد صدقي كما يجرنا كنمالالس ويدم عبو خنبر كم زلنا اتكان كنجرنا اتفردنا يمنيو ناي قويتا يو اما نتحاتيات كنقبرو زي كبدنا نتحاتيات كنقبرو زي حفرنا نتحاتيات كنقبرو زي سكفنا نتحاتيات كنسرحوين ندحري زي بلنا عبقد مسب نزقبرنا يو عبقد مسب زي كونه عبقد متابوتون عبقد معاملاخن عبقد مكان زي أبيهرن كنزارب انتاي يحفرنا جن حتياتنا زحبا ناس عن السحا بزحتنا أملاقنا معالت هبالو جزي هبالو إذا ذهبنا زلوا جزي إذا ذهبنا زلوا معل سجانا خنق زفلو ده سجاهم قيلو على ما هو نجار كن أكبر لي كنا زيادة خلو نفس ما يكن تمتلو زيادة خلو قدم من قصة عملا خنصد كندليو كم تبه له بحتياتنا تأمينا كم مجد حتيات وسينا مجد عملا خنصد كندليو أبوتات أديتات أحوات أحد هوريا بيترسون حيل منفذ قدوس مستقبلوا عقل قلات كجمرو خلو أبقبر هواريات كم ذي لئي تزاريبو أبقبر هواريات معرف سلسته قصر عسرة الشعاتن قصر عسران انبار سخي حاتياتكم انت غدم سسلكم كاب قص اجزي أبيهر كا زمن عرفتي من انت غمسألكم نتقدم نعاخاتكم تحريا كريستوس كا من انت غسدلكم سي تنسحون تملسون إلو كبرنا أملاخيكم انباركس حاتياتكم من انت خدم سسلكم كاب قص اجزي أبيهر كا زمن عرفتي من انت غمسألكم أبوتات أديتات أحوات أحد إذا زمن عرفت دسأنا له إذا زمن سلام دسأنا له إذا زمن كسانة دسأنا له إذا زمن دما هدعات دسأنا له أيو انتاي سلازخوانا أيو انت دعيلنا نابتي حاتياتنا زدمسس نابتي زمن عرفتي زمص نتقدم نعنا زتحاريه كريستوس نابقو سلازي تملسنا سلازي تنسحنا ايو زمننا بكند زمن عرفتي زمن سقاي زمننا بكند سلام بكند زمن سلام زمن هوكت زمننا أبكند زمن برخت زمن هتصد خون زلو انتاي كوينا إنا انت دعيلنا نحنا سلزي تملسنا نحنا دما سلزي تنسحنا إمخنياتو هاريا بيتروسكم إيزبل زلو انبعار سغا حاتياتكم مئنت خدم سسلكم كابقات اجزي آبيهر كا زمن عرفتي مئنت خمسألكم زمن عرفتي خابقات سب زمن عرفتي خابدك سبات أي ركبنيو زمن عرفتي كابتن زمانات زسعر سعيرو دما نزل عالم زنبر مدهاني عالم ايو امو نابت زتحاريه كريستوس نعوك سدلنا نابو كنملس كنسحي دم زدلينا زلو حواريا قدس باولس ونلك أبعتينا أبغريخ مالتيو نزاي تفلت أملاخ زبل صحوف عبتي مسوئتاتهم مسرعية انت عيلوهم إتي زي تفلت أملاخ تبلو وزل خمسي
نعلمن أبو زلون زجبر أملاخ يو زي فلت أملاخ زي كونسي ناي فلوت أملاخ يو إلو مسمهارم كأسئلو بزعبان السحاء يمهروام قبر هواريات مراف 17 كاب قطر 16 كسع فتصام يزلو نرأيو أنا تحجي دليا يازلخو قنا قبر هواريات مراف 17 قطر 30 حدن دليا يازلخو أملاخ نتزمن دن قرنا أحلفو بتخموتا زتن سأمو بؤون كل امنات النهاب زمدو سبعي نعلم بصدقي زفرد الله معلتي والسينو سلزلسي حجي أب كل بوتا نبو زلو سب كنسحو ينقر اللهو سلقالو أملاخنا كبري نعو يخون أملاخ نتزمن دنقرنا أحلفو مخنياتو أبحاتيات تليخا بحاتيات انت عويركا ناي حاتيات جزو انت خونكا أبكر ما أملاخ انت أخا دنقرو إخا أملاخ نتزمن دنقرنا أحلفو بتخموتات زتنسؤو أمو بؤون كل امنة النهابة زمدب سبعي بلالو نعلم بصدق زفرد الله معلت وسينو سلزلو مخنياتو معلت فردي أبقد ما أملاخنا انت وسنتئا إتا معلت فردي كي متأهنا خلا إتا زتوسن هلنا معلت دما كي بصحنا إيا خلنا حجي إزبل زلو نحنا قنا أبكن حجي انت عينا نبلنا نسحا نعمتا دحراي نعمتا كم زي اللهني قولوا خأبي مسعبيو خمهر مسمهرو خمرعو علم سيد أنت إزقبر مخنيت أبر اسم مخنيت إنها جبرة بزحي أبليكاشناتو هواريا باولوس جنا أنت إزبل زلو نعلم زفرد الله بصدق بحقي دما زفرد نسو فرد أملاخ انتاي بصدق بحقي قولوا زي بلو قصر زي بلو أدالاو زي بلو إيو وسينو سلزلو حجي بلالو أبي أب كل بوتا نمن نبزلو سب كنسحو ينقر الله نسحان من يتسرعو نخلو أبي أب كل بوتا معاس حجي أبوتات أديتات أحوات أحات حجي بلالو نمن نخل سب أبي أب كل بوتا أمو أبزاز زلنا أيو خوينا نسمع زلنا حج بلالو أملاخنا أب كل بوتا بلالو أملاخنا نبزلو سبدما يبلالو بهواريا باولوس جرو أملاخنا اتقدم نسبعات يناز تزاربهم لمدمانا عنا يزاربنا له زمن دنقرنا أحلفوا بتغمو تازة تنسو بون كل أمنة النهاب زمدب سبعي نعلم بصدق زفرد الله معلتي وسين اللمو حجين كل سب أب كل بوتا نبزل سب كنسحو ينقر الله إذن زلو يسمع مخنياتو إذا قال زي قال أملاخيو سيفي دمه تسمعنا يون حتيات قرص تزي سمعنا يوغنا كل تزعفو سيفي زبلنا أمو أبكندنا عنانا حتيات قرص نزق قال زنتان قبره قبعنا لمي حجخن أزوزو قبعنا كباكم زد الله انتا يزلو بحتياتنا تأميننا من السح سلامنتاي حتيات قبركم هيكون انزقال تايدا سلامنتاي زي تنسحكم سلامنتاي بحتياتكم تأمينكم زي تملسكم اتزمن دنقرنا حليفيو حجقنا
بصدق زفردلا معلتي وسينو سلازلسي أب كل بوتان كل سب كنسحو نجر الله بلالو إذن زلوا ويسمع أبقى لا يتمتيوس معرف كلته قطر عسران حمشن عسران شدشن من الباش اجزي أبي هر نحقهم انت خفلت وايلو نسحان تهابم نسونتهم تسعررتي بهدآت الناقنحم فقاد أملاك قبرلو مس أوتهم نساتهم كم فانت أرادي أبلوس أمليتهم نابلبهم يملسو يم كبرنا أملاك يكون إذا قال زي هواريا باولوس نتؤمن ناي منفس ودو تيمتيوس زباليو من الباش اجزي أبي هرسي بلا مالو نحاك خفلتوا إلو نسحان تهابهم دي أبي هر عدمين اجزي أبي هر موال زهبا نازل لنا من تايو نحاك فليتنا كنسحلو نحاك فليتنا ما قد تحك أني أملاك كنحزلو نحاك فليتنا دما ما قد صدقي كنحزلو أيو نسو نتوم تسعررتي نتوم أنصارو بحرق عن زي كونه بهدعات جنا إنك عبات أرزي كونس إنتاي ناقبره إناقنهم إنك عبات أرنا نبلاش وكم كوين هلو بهدعات إناقنهم هدئ إلكاك عبات أرلم زي كونس هدئ إلكا انتاي قبرهم جن حيوم فقاد أملاك قبريلو مس أوصهم نساتهم دما انتاي تقبرو كم فانت أرى ديابولوس أمليتهم نابلبهم يملسو يم كم فانت أرى ديابولوس بمنتاينا نملت ما قد قديفنا ما قد صدق ما قد أملاك بنسحا كنحس كلنا عينا تدعى أما قدو تلينا أبتو نسوز فقدن مالالس تلينا نسوز بلنا نقبر تلينا قعزة من تعيز الله قعزة حتيات مودعتا دما موت جن أملاكنا خب إيدلينا أبوتات أديتات أحوات أحد أبرأي يوهنسون معرف كلته قطر حمشته بأرسي كابي كم زودكا ذكر من تايقبر تنسح لمكو زي رسعنا إن رسعنا كابي كم زودك كان تايقبر ذكر أمان تايقبر تنسح متذكرك مستعمنك تملس أمان تايقبر تنسح نتقدم أي قبرو انتاي قبرو تزي كونسك متسكاية انت زي تنسح خاون نتقوى مقنديلك قلطيفك قنديل نتقوى مقنديلك كابتو سفرؤو كذبو لأي أملاخ محرنا بأرسي كابي كمزو ودكا ذكر لومي حاتياتو زرسعي أبساو زرسعي بزحاتنا ذكر موتنسح بلالو كندك اسكالنا إذا معلت زيئة كما يوعي ليلة بحلنانا مس حلنانا مس نفسنا نمرامر أمو حاتياتنا ذكرنا ننسح نتقدم أي قبرون قبرب لنا الله نتقبر صدقي نتتصوعنا له حاتياتنا ذكرنا تنسحنا نملسو نعون قبر انت زي كون انتاي كما تسكايه مخنياتو أملاخنا سبك مسئلو كتعلم خئليو كتصقو ما خئليو كيطع ما خئليو أملاخنا قنا يمسع الله يمسع نرو يمسع الله كسع مودعتاون كمسع مو انت زي كوناس كمسع كايه انت زي تنسح غادما نتقاوم قنديلكا كابت سفرؤو كزبولي تقاوم قنديل كابت سفرؤو انت زبيلو تايناهم كون أبوتات هديتات أحوات أحد حتياتو زرسعة اللولم ذكر قبلنا له ذكر متنسح
نتقدماي جبرها جبره تزيكونك متسكائه اما كي تنسحنا بارك عنا خلنا أملاك كي مسألنا حجي كنحسب يقبعنا مخنياتو ويتانان أملاخنان مدحنينان يسوس كريستوس سبكتو تمهرتو بي نسحا زي جمرة سلامن تايو نسحا أب هيوتنا أب نجار سلزونا بمجاجينا يكونن زفردنا وخنجاجة صعدا ورقة يبلنان كنجاجة فيزا بلنان جناخ انت تجاجنا دما أملاخنا بزوج أخم ما ترافو بزوج أفاخم ما دما فيكم ترافو زبل أملاخ يكونن أبي نركم زي كونه أبي اللهم أبي اللخا أبي اللخي زبل أملاخ أيو نقدميو عبد بحري قليلا كملالس كسبخ كله نماني رخيبهم نبيتروسن نحوو اندرياسن انت هيك قبرو عاساخ قفو مربابا من بحر خضر بيو مسر آيام بو انت عيلوهم نعو دما أنا قففت سابك قبركم نعو سعبوني بلوم أي تسبكو قدمي إيتا مهرو نعم سولم بو انتاي قرمو مربابم قديفم نعم لاخ صعبو 8 عمت 7 عمت 6 عمت 5 عمت 4 عمت تسبيخنا نعو تباهلنا مقد أملاخ فلتنا انبزبلنا أبتزلنا يدو زبلنا بزحاتنا شو بو مربابم حديقم دما انتاي قبرو سعبو كابو حلف مسبلة دما كال إمان رخبه يوهنسن يأيقوبن دما مسعبوهم زبدي وس دما انتاي قبرو رخبم مربابم جالبوهم با كعري دما رأيهم نعتاتهم دما انتاي قبرهم كمت ندرياسن نبيتروسن تصوعهم نساتهم دما أبوي كيبلو جالبانا خيبلو حديقمو بوبو نؤمن سعبوه نكرسوس سعبوه سعيبا مدمان تايكون برهان علم دما كونو مخنياتو نسوم سعبيهم سعبت أملاخات ريهم نسوم نوانجيل مسعد زيهم وانجيل زوري أمافريهم نسام دمت أملاخ مسألة ليو نخلو قديفهم مسعبوهم سعبتن تختلتل دما جيرهم أمو أبوتات أديتات أحوات أحد يسوس كاب النجوم من قصة أملاخ قريب اللامو تنسحو النابلة كسبخ جمرين مع أم الأختي هوري أقدس أولوس نمرحتي بيت كريستيان إفسون كفانوهم كله كمزي إلوهم أبقى هواريات معرف عسرا قطر عسران حدن نأيهودن نصر أويانن بنسحان بأملاك ملسو بقويتانا يسوس كريستوس كأك أمنو إنا مسكركو زتأكم زبلة إنا سبكلكم أو على خونه أبيتكونه ممهاركم كتو أيبكركن نأيهودن نصر أويانن انتاي كخونو بنسحا ناب أملاخ ما انتخم اللسو بقويتانا يسوس كريستوس دما كأمنو ما انتي إنا مسكرة زتأكيم زبالة دما إنا سبخة ولا أوعلا ولا أبيت أبزخونة ممهار انتاي قبرنا روحاري أب أولوس آيب كورن تلقو
ቤተ ክርስቲያን እምበኣር ኣብ ዝኾነ ግዜ ኣብ ዝኾነ ቦታ ኣብ ዝኾነ ኩነታት ከየብኮረት ወንጌል ምምሃር እዩ ስራሓ ንወንጌል ኩነታት ንወንጌል ቦታ ንወንጌል ድማ ግዜ ይትመርፀሉን ኢኻ ኩሉ ኩነታት ኣብ ኩሉ ግዜ ኣብ ኩሉ ቦታ ወንጌል ኣብ ኩሉ እዩ ምክንያቱ ኣብ ዋዕላ ኮነ ኣብ ቤት ምምሃር እንታይ ገበርኩን ከቶ ኣየብኮርኩን እሞ ሎሚ ቤተ ክርስቲያን ከየብኮረት ዶ ወንጌል ትምህር ኣላ ምክንያቱ ከይመሃርናየን ነብሳት ናብ ንስሓ ዘይቀረብክን ናብ ቅዱስ ቁርባን ዘይቀረብክን ዘይመጻኽን ኢልና ስብከትና ቋይቁ ዝኸውን ዘሎ ስለምንታይ ብግቡእ ከየብኮርና ቃል እንድሕር ነጊርና ተቃል እንታይ ይገብር ይበዓሉ ክረትዕ እዩ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ንኣይሁድን ንፅራኣውያንን ብንስሓ ናብ ኣምላኽ ክምለሱ ብጎይታና ኢየሱስ ክርስቶስ ከዓ ከኣምኑ እናመስከርኩ ዝጠቅም ዘበለ እናሰበክልኩም ቃል ኣምላኽና ዘይጠቅም ኣለዎ ድዩ የብሉን ባዕልና መልሓስና ዘይጠቅም ተዘይቐሚጥና ቃል ኣምላኽና ኩሉ እንታይ እዩ ዝጠቅም እዩ ፍረ ዝህብ እዩ ህይወት ዝዘርኢ እዩ እሞ ኣብ ዋዕላ ኮነ ኣብ ቤት ኮነ ምምሃርኩም ከቶ ኣየብኮርኩን ሐዋርያ ጳውሎስ ሕጂ ተተመለሱ ነቲ ዝመሃሮም ሰሚዖም ጽቡቕ እንተዘይመለስኸ ናፃ እዩ ምክንያቱ ንዓኻትኩም ካብ ምንጋርሲ ኣየብኮርኩን እናመስከርኩም ዋላ ዋዕላ ኣብቲ ናይ ነገስታት ዋላ ኣብቶም ሰብረት ዋላ ኣብቶም ዕጡቓት ዋላ ኣብቶም ሴፍ ኣብ ዋዕላ እንተኾነውን ኣብ ዝኾነ ቦታ ካብ ምምሃር ኣየብኮርኩን እሞ ሎሚ ድማ ከም ሐዋርያ ጳውሎስ ብዘይ ብኩራት ዝምህሩ ኣገልገልቲ ክህበና ክንጽሊ ንሕና ድማ ተማሂርና ሰሚዕና ናብ ንስሓ ክንቀርብ እግዚአብሔር ንኹልና ይርዳአና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ኣርእስትና ናይ ሎሚ እንታይ ንስሓ እያ እሞ ንለማመዶ ንንስሓ በጃኻትኩም ርሂፅና ውዒልና ተዘይተሓፂብና ፍኹሽና ንድቅስ ሰውነትና ሕኽኸና ብገዛእ ሰውነትና ንጸልኦ ስለምንታይ ርስሓት ኣለዎ ረሃፅ ኣለዎ እምበኣር ክንዲዚ ዝኣክል ንዓመታት ድማ ናይ ሓጢኣት ርስሓት ናይ ሓጢኣት ረሃፅ ተሰኪምና ኢና ንድቅስ ዘለና እሞ ናይ ብሓቂ ብስጋ እምበር ብሒልና ኣይንድቅስን ኢና ዘለና ብስጋ እምበር ብመንፈስ ድማ ኣይንዕርፍን ኢና ዘለና ስለምንታይ ሓጢኣት ዝኣክል ተሰኪምና ከመይ ገርና እሞ ብንስሓ ንተሓፀብ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚአብሔር ጽኒሉ ይስማዕኹም ብሩኽ ምሸት ይግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ብንጹሕ ሕሊና ብንጹሕ ሕሊና ዓብያ መቅደሳ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ድኅነት
ስጋ ነፍስ በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ታራምና በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ንኽንሳሕ መንፈስ ቅዱስ አይትፈለየና ንኽንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳሕ መንፈስ ቅዱስ አይትፈለየና ንኽንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳሕ መንፈስ ቅዱስ አይትፈለየና ንኽንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ መዝሙር አንተ ሙሰንበሩ ሃገረ ኢየሩሳሌም አንተ ሙሰንበሩ ሃገረ ኢየሩሳሌም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም አንተ ሙሰንበሩ ሃገረ ኢየሩሳሌም አንተ ሙሰንበሩ ሃገረ ኢየሩሳሌም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም እስከ ትለብስ ኃይለ እማርያም
أنت موسى نبادو هاجر يروساليم أنت موسى نبادو هاجر يروساليم إسكت لبسها إلى مريم إسكت لبسها إلى مريم إسكت لبسها إلى مريم إسكت لبسها إلى مريم نفسنا بأملاخ يا معقوبة يلعلنا كابق ما تتنسي أبكد ما تجفي أملاخي خمو يملخك نقوسي خمو ينقسك نفسي بأملاخ يا معقوبة أيداوي العلنا بخا كابق ما تتنسي أبكد ما تتفي أملاخي خمو يملخك نقوسي خمو ينقسك نفسي نبع الله معقوبة أداوي العلنا بخا كابق ما تتنسي أبكد مخاتت فيه أملاخي خمو أملخك نقوسي خمو أنقسك زمارينا زماري ملاقت تقبلك تقبل لنا بزماري ملاقت تحقسك جابير أملاخنا بزمارينا دما تحقس لنا ذهب كان عدمة قدم خلو ننسحان قربان نسنا مقبار كم بقالو سحق زنا ابن السحا هيوات ابن السحا تنسايه ابن السحا نبخا مقرب ابن السحا دما تفيخا مملاس ابن السحا غير كادما ناب قدس خان كبردن كان مقرب اللمو السحا لمدات نفسها بنا آمين نخلنا نفسنا نسحا خنا اللامدا مجمريا سبكتك منقس السماوات قريبة أمو تنسحو إمو إذا دما بزو دقنا أيو وديقنا خين ترف بزو وصعنا أيو وصعنا بو خين ترف بزو طفعنا أيو دما طفعات كوينا خين ترف تملسنا كتتسعنا كتقرب الناس للدلخ أخا زقال زي تسفايب كان نمو نحنا دما نتقال كاسمعنا كنا برلو كنت قبرو سخاك زنا آمين حجي إزبلنا أب كل بوتا نقول سب حجي كنسح نقر علخو يتقال كمو نحنا ناي حج مبرنا يدحرا يكونن ناي لو منبرنا يصبح يكونن نمو اتذهب كنا كنت قملو كنسحلو نعاخم فلطلو تنسحنا قدس غاخان كبر دم كان بلعنا صوعيت كام خمص خلون زي نسكفلو كون حجزنا سلام عليكنا خان مسكنك سلام دم حضرنا ننا بيتنا دم بدحنا سلام لسنا دقنا بارخلنا نعاخ زخونو قبرلنا طفو ملسلنا زودقتن سالنا زرحو قربلنا عالم سلام نزازلنا يهجر سلام هجرنا حزبنا غرابتنا منغنا سلام هبنا ابزا سعزيا ابسقاي امكرا اما اسرتي اب حمام اب طميت اب ጭቋና ዘለው ክንደ ያለው አብረሃዋ ሆይና ነተም ኩለም اب حماق ዘለው ናብ ጽቡቅ ከተምጾም ስሊአቶም ድማ ንልምናለና ቅዱስ እግዚአብሔር አምላኽና ወገን ወረው ገና ቁሪርካ ድማ ሰላም ሃበና ምሕረት ካውርደልና
كم محرت كم برلنا يتخيدنا نادينا قدس رنجل مريم مالادنت من ملاك تراد أنت من نبياتنا ورياتنا صادق أن سمايتاتن صلوت هيتفلينا كم تنهوريات زمهر كيوم أب سماياتنا بربنا نبلنا نسوى عكالنا سمكاي قدس مجستغاتنا صادق أهم تاب سمايكم دمام نعلت نجرانا لما هبنا أنا نزودلنا بدلهم كم تحدقنا بدلنا نعمسانا ندقلنا كفادحنا نمبر فتنا يتتونا من قسنا حيلين كبر نزل علمنا تكايم أمين وزت يا مريم بناي قدس جبريل ملاك سلام تا سلام لك بحلنا خدن قلي خي بسقاف دي جابير تواعد قوي تسراوي سلام لك اسغي كاب انس برختي خي فركر سقم برخي وملت تصقا جابير مساخي اوفست الدسبل حتياتنا خسريلنا نفت ودغي يسكر سسمنتانا محرات لمن لنا امين يفتح ويسري جزينا املاكن مدان يسكر سس كاني كان سريات قدم ساسي ابس ولو لبركسات ابراهيم انتم اويه كانت اويه ديقونات رون سارغو صنات ببسمكم كونوا فتانه ونصانه يرسينس كلوان سمات جزيو مهارنا كرسس مال عصر جيو مهارنا كرسس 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 بزحلف محرنا بزمص حلونا باف المنفس قدوس بنت اجزتنا مريم مهارنا كرسس مال عصر تخلته بنت اجزتنا مريم مهارنا كرسس بنت اجزتنا مريم مهارنا كرسس بنت اجزتنا مريم مهارنا كرسس بنت اجزتنا مريم هرنكسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹም ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብጽሐዮ እግዚአብሔር ይቀበሎ ብሰማይ ይዕረግ